እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። በኺት ከሊፋ ኢብራሂም ካብ ኣዲኡ ወይዘሮ ኣብርሀት ሃይሉ ተኽለን ኣቦኡ ኣቶ ከሊፋ ኢብራሂምን ኣብ ፈለማ 80ታት ኣብ ከተማ ካርቱም ዓማራት ተወሊዱ። ብ1990 ዓመተ ምህረት ወዲ 9 ዓመት ኣቢሉ ምስ ኮነ ዝሓሸ መጻኢ ክህልዎ ብምሕሳብ ወላዲት ንበኺት ምስ ራብዓይ ርእሱ ብግብጺ ኣቢሉ ናብ ኣውሮጳ ክሰግር ብእምነት ንሰብ ሂባ ኣፋንያቶ። በኺት ጸኒሑ ናብ ጀርመን ከም ዝኣተወ ሓንቲ ኣለም ጓል ኡመል በናት ዝተባህለት ሰብ እውን ብኣካል ትረኽቦ ከም ዝነበረትን ምስኡ ዝተሳእለቶ ስእሊ እውን ንወላዲቱ ከም ዝሰደደትላ ክሳብ ሽዑ ደሃይ ከም ዝነበሮ ደሓር ግን ኣበይ ኣትዩ ዘይፍለጥ ሙሉእ ብሙሉእ ደሃይ ከም ዘጥፈአ ወላዲቱ ትዛረብ። እታ ትረኽቦ ዝነበረት ኣለም ጓል ኡመል በናት ዝተባህለት ሰብ ድሒራ ካብ ጀርመን ናብ ዓዲ እንግሊዝ ናብራ ከም ዝቐየረት ሓደ ኣብ ጀርመን ዝነብር ኣበበ ታፈሰ ዝተባህለ ሰብ ንወይዘሮ ኣብርሀት ገሊጽለን። በኺት በብኡ እምበር በዲኡ ኣሕዋት የብሉን። ነቶም ደቀብኡ ወይ ኣሕዋቱ ኸኣ ኣይፈልጦምን። ክቡራት ተኸታተልትና፣ ብዝኾነ ኣጋጣሚ በኺት ከሊፋ ኢብራሂም ዘለዎ ቦታ ትፈልጡ እንተኾይንኩም ወይ እውን ንምርካቡ ይሕግዝ እዩ ትብልዎ ሓበሬታ እንተለኩም በዚ ዝስዕብ ቁጽሪ ስልኪ ናብ ስዊዘርላንድ ክትድውሉ ትኽእሉ ኢኹም። 0041 79 93 88 12 3። ብኢሜይል ክትጽሕፉ ምስ እትደልዩ ኣብ መውሃቢ ርእይቶ ብዘሎ ኣድራሻ ክትጽሕፉልና ትኽእሉ ኢኹም። በኺተይ ከመይ ኣለኻ ዝወደይ? ደሓን ዶ ኣለኻ? ደሓን እየ ኣነ ብጀካ ናትካ ናፍቖት። ኣነ ሰዳኒ ሒዝካ ከይዱ ብዙሓት ቆልዑ ን2 ዓመት ኣምሂረ ከምፀልኪ እየ ኢሉኒ። ብኡ ኸዓ ጠፊእኻ። ዋላ ኣድራሽኡ ናትካ የብለ ናት የብሉ። ኣለም ጓል ኡመል በናት ላኪን ቆልዓ ሒዝካ ሓፊቕካ ሰዲዳትለይ ክንደይ ዓመት ረኺበዮ እቲ ስእልኻ። ብድሕሪኡ ኣድራሻ ኸዓ ጠፊኡ። በኺት ወደይ እንታይ ኮይንካ ኢኻ? 30 ዓመትካ ድምፂ የብለ፣ ሃለዋትካ የብለ ዝወደይ። እንታይ ኢኻ ኮይንካ? ኣነ ኣብርሀት ሃይለ ይበሃል፣ ኣዴኻ እየ። ኣቦኻ ኸሊፋ ኣብራሂም ይበሃል። ኣነ ክትመሃረለይ ኢለ እየ ሰዲደ። ላኪን ኣድራሻኻ ጠፊኡኒ። ኣለም እውን ኣድራሻኣ ጠፊኡኒ። ኣለም ጓል ኡመል በናት ዝገብሮ ጭንቕ ኢሉኒ ዝወደይ። ኣሕዋተይ ኣብኡ ዘለኹም ሓደራ ብምድሪ ሓደራ ብመሬት፣ ብሰማይ ወደይ ተሓባበሩለይ፣ ተሓባበሩለይ እዞም ኣሕዋተይ ኣብኡ ዘለኹም ኣብ ወፃእ ዘለኹም ኣብዚ ኩለኹም ዘለኹም ዓዲ ተሓባቢርኩም ለኣኹለይ። ሕድሪ ብሰማይ ሕድሪ ብምድሪ፣ ኣብ ርእሲ መሬት እንተልዩ ሕድርኹም ሕድርኹም። እዚኣ ኸዓ ዙፋን እያ ቀሳቂሳትኒ ዝሓፍተይ ዕድመን ጥዕናን ይሃባ ብዘረባ ዘረባ እምበር ኣነ ኣይፈልጣ ኣይጥይቓ ላኪን ትተሓባበረና ኣላ። እና ዘለኹም ኣሕዋተይ ሕድርኹም ኣብ ርእሲ መሬት ተልዩ ተሓባበሩለይ። 30 ዓመት ኣነ ድምፁ ኣይረኸብኩን እየ ናይ ወደይ። እና ሰብ ርእሲ መሬት ተልዩ ሲ ዋላ ንሓንቲ መዓልቲ ኣሎ ኢሉኒ ዋላ ንሙት ሓንቲ መዓልቲ ኣሎ ኢሉኒስ ንሙት ኣብ ርእሲ መሬት ተልዩ። ኣነ ስልከይ የብለ ገለ የብለ ን2 ዓመት ኣምሂረ ከምፀልከ ኢሉኒ ብኣገሩ ኣድራሻ የለ ግን ሰዳኒ ሒዝዎ ኸይዱ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።